ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ብምዕፋን ናጽነት ፕረስ ካብ ሃገራት ዓለም ኣብ ዝኸፍአ ደረጃ ትስራዕ ኤርትራ ሕጅውን ብዘይ ዝኾነ መምሕያሽ ትቕጽል ከም ዘላ ተገሊጹ። ኣህጉራዊ ትካል ተጣባቂ ናጽነት ሓሳብካ ምግላጽ ኣብ ናይ 2019 ዘውፅኦ ዓመታዊ ጸብጻቡ ኣብ ኤርትራ ዘሎ ምዕፋን ናጽነት ሓሳብካ ምግላጽን ሓያል መቆፅጻር ኣብ ልዕሊ ሜድያን ጋዜጠኛታትን ብዘይ ለውጢ ንዓመታት ኮሚሉ ይቕጽል ከም ዘሎ ፍሊጡ። ኣብዚ ናይ 2019 ዓመታዊ ጸብጻቡ ጋዜጠኛታት ብዘይዶብ ኣብ ቱርክሜኒስታንን ሰሜን ኮርያን ዝተረኣየ መንቆልቋል ናጽነት ፕረስ ንኤርትራ ናብ ሳልሳይ ደረጃ ካብ ድሕሪት ከም እትስራዕ ገይርዋ እኳ እንተሎ እዚ ግና ናጽነት ፕረስ ኣብ ኤርትራ ምምሕያሽ ኣርዩ ማለት ከም ዘይኮነ ይገልጽ። ብናጽነት ሓሳብካ ምግላጽን ፕረስን ንሳልሳይ ዓመት ብተኸታታሊ ኣብ ቀዳማይ ደረጃ ተሰሪዓ ዘላ ኖርዌይ ክትከውን እንከላ ፊንላንድ፣ ሽወደንን ሆላንድን ተኸቲለን ኣይርከባ። ብሓፈሹ ብደረጃ ዓለም ክረአ እንከሎ ኣብ ልዕሊ ጋዜጠኛታትን ሰራሕተኛታት ሜድያን ዝወርድ ናይ ጽልእን መፈረራህን መጥቃዕትታት ኣብ ዝሓለፈ ዓመት ገኒኖ ክረአ እንከሎ ሕቡራት መንግስታት ኣሜሪካ መበል 48 ተሰሪዓ ዘላ ዶናልድ ትራምፕ ስልጣን ካብ ዝሓዘሉ እዋን ጀሚራ 3 ደረጃ ወሪዳ ከም ዘላ ተገሊጹ። ናጽነት ፕረስ ኣብ ሃገራት ኣፍሪቃ ካብ ዓመት ናብ ዓመት የንቆልቆል እኳ እንተሎ ዝሓለፈ ዓመት ተዛማዲ ለውጢ ኣርዩ ከም ዘሎ ጋዜጠኛታት ብዘይዶብ ሓቢሩ። ብኣገላልጻት ኣህጉራዊ ትካል ኣብዚ ዝተገልጸ እዋን ኣብነታዊት ሃገር ኮይና ዘላ ኢትዮጵያ ክትከውን እንከላ ኣብ ዝሓለፈ ዓመት ዝኾነ ጋዜጠኛ ከም ዘይተኣስረ ፍሊጡ። እንተኾነ ሕጂ እውን ገና ኣብ መበል 110 ተሰሪዓ ስለ ዘላ ሰፊሕ ናይ ምምሕያሽ ስራሕ ይጽብያ ከም ዘሎ ተገሊጹ። መንግስቲ ኤርትራ ንዓሰርተታት ዓመታት ቀይድዎም ዘሎ ጋዜጠኛታት ስድራ ቤቶም ይኹን ጠበቓ ንምርኣይ ከፍቅደሎም ሲትረፍ ሃልዋቶም ከፍልጥ በአህጉራውያን ትካል ንዘቐረበሉ ሕቶውን ምላሽ ኣይሃበሉን። መምሕያሽ ዝምድና ምስ ኢትዮጵያ ኣብ ኤርትራ ሓድሽ ፖለቲካዊ ሃዋህው ክፈጥር ትጽቢት ከም ዝነበሮ ዝገልጽ ጋዜጠኛታት ብዘይዶብ በንጻር ትጽቢት ህዝቢ ኤርትራን መላእ ዓለምን መንግስቲ ኤርትራ ንናጽነት ፕረስን መሰል ሓሳብካ ምግላጽን ብምርጋጽ ናጽነት ገዛእ ህዝቡ ገፊፉ ከም ዘሎ የመልክት። ካብ ስልጣኑ ተገሊፉ ኣብ ቤት ማእሰር ተዘረከብ ፕሬዚደንት ነበር ዑመር ሐሰን አልበሽር ብብልሽውናን ምጥፍፋን ክስም ተመስሪትሉ። ማዕከናት ዜና ካብ ከተማ ካርቱም ኣብ ዘመሓላለፎ ዜና ኣባላት ጸጥታን ሰራዊትን ኣብ መንበር ገዛ አልበሽር ድሕር ዘካየድዎ ተፍትሽ ልዕሊ 6 ሚልዮን ዩሮ ጥረ ገንዘብ ከም ዝረኸቡ ፍሊጠን። ብትእዛዝቲ ስልጣን ተቆጻጺሩ ዘሎ ወተሃደራዊ ቆንስል ከም ዝተኻየደ ዝተገልጸ ተፍትሽ ልዕሊ 5 ቢልዮን ፓውንድ ሱዳን እውን ከም ዝተረኽበ ተሓቢሩ። ቤት ጽሕፈት ኣኽባር ሕጊ ሱዳን አልበሽር ነዚ ብሚልዮናት ዶላራት ተገሚቱ ዘሎ ጥረ ገንዘብ ኣብ መንበር ገዙ ከቐምጦ ዝኾነ ወግዓዊ ሰነድ ስለ ዘይብሉ ብግቦን ምጥፍፋን ከሲስዎ ከም ዘለዩ ዝገልጽ። ላዕለዋይ ኣኽባር ሕጊ ሱዳን እቲ ኣብ ልዕሊ መንበር ገዛ አልበሽር ዝካየድ ተፍትሽ ክቕጽል ምዃኑ ድሕሪ ምግላጽ ትድሮ ተሃጊሩ ዘሎ ልዕሊ 6 ሚልዮን ዩሮ 351,000 ዶላርን 5 ቢልዮን ፓውንድ ሱዳንን ጥረ ገንዘብ ናብ ማእከላይ ባንክ ኣታዊ ከም ዝኸውን ኣፍሊጡ። ወተሃደራዊ ቆንስል ሱዳን ናብቲ ሃገር ኣስፋሕፊሑ ዘሎ ብልሽውና ንምቁፅጻር ኣብ ዘበነ አልበሽር ላዕለዎት ሓለፍትን ኣዘዝቲ ሰራዊትን ዝነበሩ ምርመራ ከካይደሎም ምዃኑ ኣቐዲሙ ከም ዝገለጸ ይዝከር። እቲ ቆንስል ፕሬዚደንት ነበር አልበሽር ኣብ ዳርፉር ፈጺሞ ብዝበሃል ህልቂት ንጹሃት ዜጋታት ፍርዲ ክቕበል ናብ ኣህጉራዊ ቤት ፍርዲ ገበነኛታት ከም ዘይረክቦ እኳ እንተፍለጠ ኣብ ውሽጢ ሱዳን ኣብ ዝካየድ መስርሕ ፍርዲ ብኩሉ ፈጺሞ ዝበሃል ገበናት ክሲ ክምስረተሉ ምዃኑ የፍልጥ። ብስዑድ ዓረብ ዝምራሕ ልፍንቲ ሃገራት ዓረብ ኣብ ከተማ ሰንዓ ናይ ነፈርቲ ደብዳብ ኣካይዱ። ኣብቲ ትማሊ 20 ሚያዝያ ዝተኻየደ መጥቃዕቲ ነፈርቲ ኣብ ከባቢ ቤት ጽሕፈት ፕሬዚደንት ኮይኑ ቀንዲ ዕላምኡ ናይ ሰብ ኣልቦ ነፈርቲ መቆጻጽሪ እዚ ምንባሩ ካብ ስዑድ ዓረብ ዝተመሓላለፈ ዜና መልኪቱ። እዚ ከምዚ ኢሉ እንከሎ ስዑድ ዓረብን መሻርክታን ኣብ ልዕሊ የመን ዘካይዶ ዘለዋ ናይ ጽዋር ደብዳብ ካብ ፈረንሳ ዝተገዝአ ምዃኑ ሊሕኹ ዝወፅእ ሓድሽ ሓበሬታ መልኪቱ። ሓያሎ ኣህጉራውያን ተጣበቕቲ መሰላት ነዚ ፈረንሳ ሸይጣቶ ዝበሃል ዘሎ ኣጽዋር ምላሽ ክትህበሉ እንተዘይኮይኑ ናይቲ ኣብ የመን ዝቕዘፍ ዘሎ ህይወት ሰላማውያን ሰባት ብቐጥታ ተሓታቲት ካብ ምዃን ከም ዘይተምልጥ ይገልጹ ኣለዉ።
ሰበስልጣን መንግስቲ ፈረንሳ ብተደጋጋሚ ክህብዎ ዝጸንሑ ምላሽ ኣዕጋቢ ከይኮነ ይጸኒሑ። እዚ ሓድሽ ካብ ቤት ጽሕፈት ፕሬዚደንት ኢማኑኤል ማክሮን ብምስጢር ዝወፀ ሰነዳት ከም ዘመልክቶ ግና ስራሓት ፈረንሳ ዝኾና ታንክታትን ነፈርትን ኣብ የመን ተዋፊረን ከም ዘለዋ ዘመልክት። ኣብ መንጎ ኩናት ተቐርቂሩ ዝሃልቕ ዘሎ ህዝቢ የመን ተደጋጋሚ ተላባዒ ሕማማት እውን የጥቅዖ ከም ዘሎ ዝግለጽ። ኣብዚ ቀረባ መዓልታት ንሳልሳይ ጊዜኡ ዝላባዕ ዘሎ ሕማም ሸሮኽ ብፍላይ ኣብ ህፃናት ከቢድ መቕዘፍቲ የውርድ ከም ዘሎ ጸብጻባት ዜና ካብቲ ሃገር የመልክቱ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ገዛ ምሕዩር ዝርከቡ መበል ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ አቡነ አንጦንዮስ ናብ ህዝቢ መልእኽቲ ኣመሓላሊፎም። እቲ ብቪድዮ ተቐዲሑ ብ19 መጋቢት ኣብ መርበብ ሓበሬታ ተዋህዶ.ኦርግ ሰፊሩ ዘሎ መልእኽቲ ናይቶም ወዲ 94 ዓመት ኣቦና አንጦንዮስ ብዛዕባ ህልው ኩነታት ቤተ ክርስቲያን ዝገልጽ ኮይኑ ነቲ ኣብ 2017 ህግደፍን ልኡኻቱ ዝኾኑ መራሕቲ ሃይማኖትን ንፕሮፓጋንዳ ዝፈተንዎ ናይ ዕርቂ ተዋስኦን ዘቃልዕ እውን እዩ። ልኡኻት ዝግደፍ ዝኾኑ ክልተ ጳጳሳት ኣብ ዝሓለፈ ዓመት ኣብ ሃገራት ኤውሮጳ ብዘካየድዎ ዘመተ ንኣቡነ አንጦንዮስ ብምጽላም ኣብዚ እዋን እዚ ግና ይቕረ ስለ ዝበሉ ዕርቂ ከም ዝተኻየደ ክዛረቡ መላእ ምእመን ኦርቶዶክስ ቤተ ክርስቲያን ከም ሰምዖም ይዝከር። ይኹን እምበር ነቲ ድሮ ህዝቡ እውን ፈሊጥዎ ዝጸንሐ ሓሶትን ፕሮፓጋንዳን ናይቶም ልኡኻት ህግደፍ ዝኾኑ ጳጳሳት ብልሳን ብፁዕ ወቅዱስ አቡነ አንጦንዮስ ፍሩስ ምዃኑ ካብቲ ኣብዚ ዝሓለፈ ሳልስቲ ዝተዘርግሐ መልእኽቲ ምርዳእ ይካል። መንግስቲ ኣብ ትሕቲ ሃይማኖታውያን ትካላት ንዝመሓደራ ኣብያተ ትምህርቲ ንምህጋር ዝወስዶ ዘሎ ስጉምቲ ንዝተቃወመ ዳይሬክተር ቤት ትምህርቲ ቅድስቲ ማርያም መምህር ምሕረት ኣብ ከም ዝተኣስረ ምንጭታት ሬድዮ ኤረና ሓቢሮም። ብኮሚቴ ወለዲ ቤት ትምህርቲ ቅድስቲ ማርያም ተመሪጹ ዳይሬክተር ታ ቤት ትምህርቲ ኮይኑ ከገልግል ጸንሐ መምህር ምሕረት ኣብ ብ19 ሚያዝያ ብሓይልታት ጸጥታ ከም ተኣስረ ዝረጋገጽ ዘሎ ድሕርቲ መንግስቲ ነታ ብህዝቢ ዝተመርጸት ናይ እንዳ ማርያም ኮሚቴ ብምፍራስ ካብ ሚኒስትሪ ትምህርቲ ዝተላእኩ ሓደስቲ ኮሚቴን ዳይሬክተርን ምምዳብ እዩ። እንተኾነ መምህር ምሕረት ኣብ እቲ መስርሕ ሕጋዊ ከም ዘይኮነን ኣብ ትሕቲኡ ዝርከብ ገንዘብ ይኹን ካልእ ንብረት ናይታ ቤት ትምህርቲ ንህዝብን ነታ ብህዝቢ ዝተመርጸት ኮሚቴን ብምሕባር ነታ ቤተ ክርስቲያን ዳኣምበር ንሚኒስትሪ ትምህርቲ ከም ዘይረክብ ድሕሪ ምግላጽ እዩ ተኣሲሩ። ብእንዳ ማርያም እትፍለጥ ኣብ ማእከል ከተማ ኣስመራ ትርከብ ቤት ትምህርቲ ቅድስቲ ማርያም ብተዋህዶ ኦርቶዶክስ ቤተ ክርስቲያን ኤርትራ ትመሓደር ቤት ትምህርቲ እያ። መንግስቲ ኤርትራ ቀዲሙ ንዲያ አልኢስላሚያ ካቴድራል ቅድስቲ ማርያምን ካልኦት ኣብ ትሕቲ ሃይማኖታውያን ትካላት ክመሓደራ ዝጸንሐ ኣብያተ ትምህርቲ ብግዴታ ብትሕቲ ቁፅር ንምእታው ብዝወሰዶ ተበግሶ ተምሃሮ ኣኽርያ ዲያ አልኢስላሚያ ተቃውሞ ከም ዘካየዱ ኣይርስዕን። ድሕርቲ ተቃውሞ እውን ሓያሎ ተምሃሮ ወለድን መምሃራንን ክእሰሩን ከለው ምስቲ ኩነታት ብዝተሓዝ ክልተ ኣቦታት ኣብ ቤት ማእሰርቲ ከም ዝሞቱ ይፍለጥ። እቲ መንግስቲ ብዘይካ ነዘን ኣብያተ ትምህርቲ ኣብ ትሕቲ ካቶሊካዊት ቤተ ክርስቲያን ኤርትራ ክመሓደራ ዝጸንሐ ኣብ ርሑቕ ገጠራት ኤርትራ ዝርከባ ኣብያተ ሕክምናን ክሊኒካትን እውን ከም ዝሃገረ ይፍለጥ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኤርትራ ኣብቲ ካብ 21 ክሳብ 22 ሚያዝያ ኣብ ሪያድ ዝተኻየደ ዋዕላ 8 ሃገራት ቀይሕ ባሕርን ወሽመጥ ዓደንን ተሳቲፋ። ኣብ ቀይሕ ባሕሪ ነዊሕ ገማግም ባሕሪ እትውንን ኤርትራ ኣብ ዋዕላ ዞባ ክትርከብ እዚ ናይ መጀመርያ እዩ። ኣቐዲሙ ኣብ ግብፅን ስዑድ ዓረብን ኣብ ዝተኻየደ ኣብ ጸጥታ ምትሕብባርን ቀይሕ ባሕሪ ዘተኮረ ተመሳሳሊ ዋዕላታት ከም ዘይተሳተፈት ይፍለጥ። ኤርትራ ካብ ተቐዲሙ ዝተኻየደ ዋዕላታት ዝተገለለትሉ ይኹን ሕጂ ክትሳተፍ ዝተዓደመትሉ ምኽንያት ብዝርዝር ኣይተገልጸን። ኣብዚ ናይ ሪያድ ዋዕላ ኤርትራ፣ ሱዳን፣ ጅቡቲ፣ ሶማልያ፣ የመን፣ ስዑድ ዓረብ፣ ግብፅን ዮርዳኖስን ተረኺበን። ኣብቲ ዋዕላ ንኤርትራ ብምውካል ኣማኻሪ ፕሬዚደንት ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ትግደፍ ኣቶ ሓጎስ ገብረ ህይወትን ተሳቲፎም። ኣብ ዞባ ቀይሕ ባሕርን ወሽመጥ ዓደንን ትርከብ ኣብዚ ናይ ሪያድ ዋዕላ ዘይተሳተፈት እንኳ ሃገር እስራኤል ጥራያ። ኢትዮጵያን ፈረንሳን ሙቃም ሓይሊ ባሕሪ ኢትዮጵያ ናብ ትግባር ዝሰጋገረሉ መድረኽ ብዝምልከት ከም ዝተዘራረባ ዲፕሎማስያዊ ምንጭታት ሬድዮ ኤረና ሓቢሮም። ኣዛዚ ሓይሊ ባሕሪ ኢትዮጵያ ጀነራል ኪንዱ ገዙ ተገኝ ዝመርሖ ላዕለዋይ ወተሃደራዊ ልኡኽ ኢትዮጵያ ኣብ ዝሓለፈ 2 ቀነ ናብ ፈረንሳ ብምብጻሕ ሓይሊ ባሕሪ ኢትዮጵያ ክውንኖ ብዛዕባ ዝግባእ ዓይነት ንብረትን ዓቕሚ ሰብን ብዝምልከት ተመያይጦም። ኢትዮጵያ ብሓገዝ ፈረንሳ ሓይሊ ባሕሪ ንምቋም ምሽብሻብ ካብ እትጅምረሉ ብጀነራል ክንዱ ዝምራሕ ላዕለዋይ ወተሃደራዊ ልኡኽ ሃገር ናብ ፈረንሳ ምብጻሕ ክካይድ እዚ ንኻልኣይ ግዜ እዩ።
እትወታደራዊ ልኡኽ ኣብ ጅቡቲ ኣብ ዝርከብ ማዓስከር ሓይሊ ባሕሪ ፈረንሳ ብምብጻሕ ተመሳሳሊ ምይይጣት ከም ዘካየደውን ይፍለጥ። ኣዛዛ ሓይሊ ባሕሪ ኢትዮጵያ ብዘይካዚ ኣብ መጀመርያ ዕለታት ናይ ዝወርሒ ምስ ኣዛዛ ሓይሊ ባሕሪ ኣሜሪካ ኣብ ክልል ማያት ኤውሮጳን ኣፍሪቃን ኣድሚራል ጄምስ ፎጎ ብምርኻብ ሙቓም ሓይሊ ባሕሪ ኢትዮጵያን ኣብ ዞባ ቀርኒ ኣፍሪቃን ቀይሕ ባሕርን ዝህልዎ ጽልዋን ተዘራሪብዮ። ኢትዮጵያ ብሓገዝ ፈረንሳ እተቕሞ ዘላ ሓይሊ ባሕሪ ኣበይ ከም ዝድኮን ዛጊት ብወግዒ ኣይፍለጠትን። ፕሬዚደንት ጅቡቲ ምስ ሓንቲ ካብ ዓበይቲ መጽሔታት ፈረንሳ ኣብ ዘካየዶ ቃለ መጠይቕ እቲ ሓይሊ ባሕሪ ኣብ ባጽዕ ከም ዝቐውምዮ ኣቃሊዑ። እንተኾነ ካድራት ህግደፍ ኣብ ዘካይድዎ ዘለዉ ናይ ጎስጓስ ዘመተን ሰሚናራትን ኢትዮጵያ እተቕሞ ሓይሊ ባሕሪ ኣብ ኤርትራ ከም ዘይከውን ይገልጹ። سعود عربن حبرات إماراتن نسودان نأساس 3 بليون دولار حجز مدبن. إذن كل التهاجرات نتحجز كمر أيانا يتنبشر بعلوة بمقلاي سلطانو حيزو زركب مساجر وتهدرا وايتو سودان زلون دقف نمر رقاتيو. بجنرال عبد الفتاح البرهان زمرح زلو مساجر وتهدرا وايتو سودان نخل التعامتات أب سلطان كتسأنح نزهبو وصاني بهزب تهاجر تقاومو يقطمو كانتلو. سعود عرب حبرات إماراتن قبتسن ملوء دقفن الرقاكيتسن اللوا. إذن هاجرات حجز نتي قطرن تركن أب سودان زصنحن متأتاون مبتاغ زعلمة مخانون ينقر. مساجر وتهدرا وايتو سودان نتي أودب سواكين عسكرو زركب سراوي تركي كعدسو تثبيت كمزلو زتفلالي وجنات تهاجر ينفتو. بفلايتا بقداي نايلن دوباتن من السودان مردا كتبت زي كالت جبتي بزيكاتي مسك قطرن تركن زلو ركب كبتاغ زلو عدليت اب إثيوبيان سودانن رجوع منغستك فتر أنصار ربحا كمتطمتو تنتنتي بوليتيكا يردؤو. مراحي مساجري وتهدرا وايتو سودان بزيكازي ني أمريكا دقف نمركاب مستهاجر زربي كايد كمزلون نا واشنطن مبصح مديبو مهلاون يتقاس. جنرال البرهان بزهبو مجلسي كونتات دحر مرققو سلطانهم بهزبن استمرت سيفيلاو منغست كركبو مخانوميو زملكت. نسو بتوسخي بريزيدنت نبر عمر حسن البشر أما خارئو علي نافع علي مكتل بريزيدنت على عثمان تهازر كبوم نايك أربا مسارحة بريزيدنت أب سميناو تهاجر أبزركب بيت مأسرت كبار كمزلو أرقاقيتو. عب منبر بيت بريزيدنت نبر بشر 7 مليون يورو تحبيو 5 أنحاز تقصت جنرال كلهم بقبن زخصصو سبا سلطان نافردك قربو مخانوم حبيرو. راديو إيرنا مس راديو إيرنا يخم زلكم تخبركم سمعتنا زي سومنا في التعميتاتيو أمنا يروبع في التعميتات سلسته قنبوت هقراو معلتنا تسابرس هاب إثيوبيا كتنبليو. إثيوبيا نهقراو نات تسابرس نمتنبال بيونيسكو استحارية المخنيات حدش منغس تهاجر نزل تأسرو غازيت أنياتات فتحو تراي زيكوني أب تهاجر أب زكاية زلوه نايلوت مسرح نات تسابرس زلع على تراكت ساوت عدل مهاويو. أمباسادر إثيوبيا فرنسا هنوك تفرا بعصر تميازيا أباريس نزمر بروم أمباسادراس تفلاليا هاجرات أب يونيسكو أبزس معقل إثيوبيا نزخ برز مرقوحة كم زخرو بمتكاس محبر سب علم إثيوبيا بتغطلو زلا مسرح ديمقراسي زلو أمنت زمسكريو إلو إثيوبيا أب درجة ناتسنت برس نايز عامتزي أتا زعبي لوت زرايت هاجر كوين الله بنصارو أبال يونيسكو زخونتن مس إثيوبيا ركبات سلام جميرا زلان إرترا أبنات النت برس نزي زحلف 10 عامتات صنحة حماق مسلي حجون عقبها أزي كم زيلن كلو باريس زركبا إمباسطات إرتران إثيوبيان مدمر أب تحت زبل فلسفنا ب10 ميازيا نايم لله بهلا وركب كم زكايدا إمباسي إثيوبيا فليتو أبتي أب كتر إمباسي إثيوبيا استخايد ركب كل يوم إمباسيتات أب كل تاون بزحون ربحاتات بحبر نمسرح أبزخلوم نتبتات تسماميعم. بزعبا نايتي أب السودان الليبيان تخصيد زلو كونتات بزملكات ززتي بمنغست قبسي تتصوعه وعلى مرحتي هاجرات أفريقيا تخايدو أتي تمالي سولوس 23 ميازيا استخايدو وعلى أبزن كل هاجرات تخصيد زلو زي مرققان نمهدو كوسودو زقبوم تبقسوتاتن زقمقميو وناوي أبومبر حبرة أفريقيا زلو بريزيدنت قبسي عبد الفتاح السيسي شجرات أفريقيا بأفريقيا وين مفتاح كابز بالمتكل اتو على كمزت تخايده قليسو أبتو على مرحت قبسي جيبوتي الصومال تشاد رواندا دوب أفريقان كونغو برازافيلن تساتيفهم أب السودان الليبيان تراين زلو زي مرقا بزملكت حبرة أفريقيا كقابا أزي نايفل مأوانيو
እዚ ከምዚ ልንከሎ መሰጋገሪ ወተሃደራዊ ባይቶ ሱዳን ኣብ ጎደናታት ተኣኪቡ ሰላማዊ ሰልፊ ንዘካይድ ዘሎ ህዝቢ ንናብ ገዙ እንተዘይተበቲኑ ስጉምቲ ክወስድ ምዃኑ የጠንቅቃሎ ህዝቢ ሱዳን ብዝተወደበን ስልጡንን ኣገባብ ወተሃደራዊ ባይቶ ሒዝዎ ዝርከብ ስልጣን ናብ ሲቪላዊ ምምሕዳር ከሰጋግር እዩ ዝጽውዕ ዘሎ ልዕሊ 40 መራሕቲ ሃገራት ዝሳተፎ ካልኣይ ዋዕላ ተበግሶ ቤልት ኤንድ ሮድ ካብ 25 ክሳብ 27 ሚያዝያ ኣብ ቻይና ክካየድ እዩ እዚ ንሃገራት ማእከላይ ምብራቕ ሜዲተራንያን ርሑቕ ኤስያ ሰላማውን ህንዳውን ውቅያኖስ ኣፍሪቃን ኤውሮጳን ብንግድን ወፍርን ንምትእስሳር ዝዓለመ ተበግሶ ቤልት ኤንድ ሮድ ኣብ 2013 እዩ ብቻይና ቆይሙ እዚ ተበግሶ ቻይና ንንግድን ወፍርን ዓለም ንምዕብላል ትገብሮ ዘላ ናይ ቁጠባ ምንቅስቃስ እዩ እናተባህለ እዩ ዝጥቀስ ኣብዚ እዋን እዚ 126 ሃገራትን 29 ሃገራውያን ትካላትን ተሳተፍቲ ናይ ቻይና ተበግሶ ክኾና እንከለዋ ኣብ መንጎ ቻይናን ዙርዩን ዝካየድ ንግዳዊ ልውውጥ $1.3 ትሪልዮን በፂሕሎ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ልኡኽ ግደፍዮም ዝበሃሉ ኣቡነ ሉቃስ ኣብዚ እዋን እዚ ኣብ ወጻኢ ሃገራት ብዝርከባ ናይ ኤርትራ ማዕከናት ዜና ንዝውሕዝ ዘሎ ሓበሬታ ዘሕደረሎም ስጋኣት ዝእንፍት መግለጺ ዘርጊሖም እቶም ቀንዲ መሳርሒ ሃገራዊ ድሕነትን ጸጥታን ምዃኖም ዝነገረሎም ጳጳስ ኣብቲ ብዕለት 23 ሚያዝያ ብስም ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝዘርግሕዎ መግለጺ ብማሕበራዊ መራኸቢታት ኣንጻር ሓድነታ ቤተ ክርስቲያን ክፍኖ ዝቐነየን ሕቡእ ኣጀንዳ ዘለዎን ናይ ሓሶት ዘመተዩ ድሕሪ ምባል ኣገልግሎትን ህዝበ ክርስቲያንን ጉጉይ መረዳእታ ምእንቲ ከይሕዙ ቅዱስ ሲኖዶስ ብመርትዑ ዝተሰነየ ንጹር ዝርዝራዊ መግለጺ ክህብ ምዃኑ ጠቒሶም ንሶም ነዚ መግለጺ ዝዝርግሑ ዘለዉ ድሕሪ ምትእትታዊ ህግደፍን ማእሰርቲ ፓትርያርክ ቅዱስ ኣቡነ አንጦንዮስን ካብታ ናይ ህግደፍ ቤተ ክርስቲያን ተፈልያ ኣብ ስደት ዝቖመት ኦርቶዶክስ ተዋህዶ ቤተ ክርስቲያን ብመገዲ መርበብ ሓበሬታኣ ተዋህዶ.org ምስጢራዊ ርክባት ሃገራዊ ድሕነትን ጸጥታን ኤርትራን ልኡኻቶም ዝኾኑ ጳጳሳትን ብቪድዮ ድሕሪ ምዝርግሓ እዩ ብዘይካዚታ ናይ ስደት ቤተ ክርስቲያን ን13 ዓመታት ኣብ ናይ ገዛ ማእሰርቲ ዝርከቡ ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ አንጦንዮስ ንህዝቢ ዘመሓላለፍዎ ናይ ቪድዮ መልእኽቲ እውን ዘርጊሓ 94 ዓመት ዝዕድሚኦም ፓትርያርክ ቅዱስ ኣቡነ አንጦንዮስ ካብቲ ናይ ገዛ ማእሰርቶም ንህዝቢ ኣብ ዘመሓላለፍዎ መልእኽቲ ኣብታ ቤተ ክርስቲያን ዝተኻየደ ምትእትታው ብምቅዋሞም መጀመርያ ናይ ኩሉ ምዃኑ ብምጥቃስ ምስ መንግስቲ ዝወገኑ ጳጳሳት ዝፈጸምዎን ዝፍጽምዎ ዘለውን ካብ ሕጊ ቤተ ክርስቲያን ወጻኢ ዝኾነ ስርዓት ነታ ቤተ ክርስቲያን ጥራይ ኣትሪፍዋ ከም ዘሎ ብዝርዝር ኣቃሊዖም እዮም እዚ ንሶም ዘመሓላለፍዎ መልእኽቲ ድማ ኣብ ህዝቢ ልዑል ተሰማዕነት ኣሕዲሩ ከም ዘሎን ምትእታው ህግደፍን ልኡኻቱ ዝኾኑ ጳጳሳትን ዝገብርዎ ዘለዉ ግፍዕታት ብምቅልዑን ድማ እዮም ጸሓፊ ሲኖዶስ ኣቡነ ሉቃስ መግለጺ ዘርጊሖም ዘለዉ እቶም ኣቦን ነዚ መግለጺ ሃገራዊ ድሕነትን ጸጥታን ኤርትራ ብስሞም ክዝርግሕዎ ዝሃብዎም ትእዛዝ ከም ዝዘርግሕዎ ድማ እዩ ዝንገር ዘሎ እዚ ከምዚ ኢሉ እንከሎ ብምኽንያት ዓርቢ ስቕለት ኣብ ቤተ ክርስቲያናት ዝካየድ ናይ ጸሎት ስነ ስርዓት ናብ ህዝባዊ ናዕቢ ከይሰጋገር ኣብ ሰበስልጣን ኤርትራ ስጋኣት ኣሕዲሩ ከም ዘሎ ምንጭታት ሬድዮ ኤረና ሓቢሮም ኣብ ኤርትራ ዝኾነ ይኹን ምትእኽኻብ ብሕጊ ተኸልኪሉ እኳ እንተኾነ ነዚ ኣብ ዓርቢ ስቕለት ድሕሪ ሰዓት 4 ናይ ምሸት ዝካየድ ናይ ጸሎት ምትእኽኻብ ህዝቢ ከም ኣጋጣሚ ከይጥቀመሉ ስጋኣት ዝፈጠረሎም ገለ ሰበስልጣናት መንግስቲ ኣብ ድሕነቶም ጥንቃቐታት ክገብሩ ይረኣዩ ከም ዘለዉ ይንገር ፕሬዚደንት ሶማል መሐመድ ዓብዱላሂ ፋርማጆ ኣብ ኤርትራ ናይ ስራሕ ምብጻሕ ንምክያድ ትማሊ 24 ሚያዝያ ናብ ኣስመራ ኣትዩ ንሱ ኣብ ጉዳይ ሱዳንን ሊብያን ብዝምልከት ኣብ ግብፂ ዝተኻየደ ዋዕላ ሕብረት ኣፍሪቃ ድሕሪ ምስታፍዩ ናብ ኤርትራ ኣቕኒዑ ፕሬዚደንት ፋርማጆ ኣብ ግብፂ ዝጸንሐሉ ጎኒ ጎነቲ ናይ ሕብረት ኣፍሪቃ ዋዕላ ምስ ፕሬዚደንት ዓብደልፋታሕ አልሲሲ ኣብ ምትሕጋዝ ጸጥታ ዞባ ቀርኒ ኣፍሪቃን ቀይሕ ባሕርን ዘተኮረ ምይይጥ ኣካይዱ ብዘይካዚ ግብፂ ኣብ ጉዳይ ሓድነት ሶማል ዘለዋ መርገጺ ኣብቲ ኣጋጣሚ ኣረጋጊጻ ኣብ ዝሓለፈ ቅንያት ላዕለዎት ሰበስልጣን ሶማሊላንድን ኤርትራን ግብፂ ከም ዝበጽሑ ዝዝከር እዩ እዚ ናይ ሎሚ ዑደት ፕሬዚደንት ሶማል ናብ ኤርትራ ድማ ብዛዕባ እቲ ኣቐዲሙ ዝተኻየደ ርክባት ሚኒስትራት ጉዳያት ወጻኢ ኤርትራን ሶማሊላንድን ኤርትራ ኣብ ሓድነት ሶማል ዘለዋ መርገጺ ብዝምልከት ተወሳኺ ዝርርባት ንምክያድ ዝዓለመ ምዃኑ ይግለጽ
ኢትዮጵያን ቻይናን ኣብ ምዝርጋሕን ምስፋሕን ኣገልግሎታት ኤሌክትሪክ ዝውዕል ናይ 1.8 ቢልዮን ዶላር ወፍሪ ከም ዝኸተማ ተሓቢሮ ክልቲአን ሃገራት ነዚ ስምምዕ ዝኸተማ ኣብ ካልኣይ ዋዕላ ቤልት ኤን ሮድ ንምስታፍ ናብ ቻይና ምሪሑ ዘሎ ቀዳማይ ሚኒስተር ኢትዮጵያ አብይ አሕመድ ምስ ፕሬዚደንት ሺ ጂንፒንግ ካልኦት ሰበስልጣን ተሃገርን ድሕሪ ዘካየዶ ርክባት እዩ እቲ ኣብ መንጎ ኢትዮጵያን ቻይናን ተኸቲሙ ዘሎ ስምምዕ ብዘይካዚ ነታ ሃገር በብእዋኑ ዘጋጥማ ዘሎ ዋሕዲ ኣገልግሎት ኤሌክትሪክ ንኻልኣይ ገጽ ምዝርጋሕ መገዲ ባቡር እውን ልዑል ግደ ክህልዎ ትጽቢት ኣሎ ቻይና ኣብ ኢትዮጵያ ብዘይካዚ ኣብ ምህናፅን ምዝርጋሕ መገዲ ባቡር ጽርግያታትን ካልእ ናይ ህንጻ ስራሕትን ኣብ ጻዕትን ኤሌክትሪክን እውን ናይ ቢልዮናት ወፍሪ ተካይድ ከም ዘላ ይፍለጥ እታ ሃገር ኣብ ቀረብ ኤሌክትሪክን ካልእ ኣቑሑን ናይቲ ተሰናኺሉ ዝርከብ ምህናፅ ሪጋ ሚለኒየም ከተወፍር ኣብ ዝሓለፈ እዋን ምስ መንግስቲ ኢትዮጵያ ስምምዕ ከም ዝኸተመት ኣይርስዕን ቻይና ንኢትዮጵያ ብናይ ቢልዮናት ዶላር ዕዳን ልቓሕን ተሓንቃ ምህላዋ ንመጻኢ ከቢድ ቁጠባዊ ሳዕቤን ክኸትል ከም ዝኽእል ተንተንቲ ቁጠባ የጠንቅቑ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ኤርትራ ኣብ እዋን ጾምን ስግደትን ዓርቢ ስቕለት ተቃውሞ ህዝቢ ከይለዓል ሰግአ መንግስቲ ኤርትራ ኣብ ኩለን ኣብያተ ክርስቲያናት ዓበይቲ ከተማታት ኤርትራ ሓይልታት ጸጥታ ዋፊሮ ከም ዘሎ ምንጭታት ሬድዮ ኤረና ሓቢሮም ኣብ ኣስመራን ከባቢኣን ወተሃደራዊ ልብሲ ዝወደዩ ኣባላት ሰራዊት ኣብ ጎደናታት ብብዝሒ ይንቀሳቐሱ ከም ዘለው ዘመልከቱ እቶም ምንጭታት ሲቪል ዝተኸድኑ ኣባላት ጸጥታን ሃገራዊ ድሕነትን እውን ምንቅስቓስ ህዝቢ ኣብ ምክትታል ብብዝሒ ተዋፊሮም ከም ዘለው ኣረዲኦም እቶም ሓይልታት ጸጥታ ብፍላይ ኣብቲ ህዝቢ ብጻዕቂ ዝእከበሉ ኣብያተ ክርስቲያናት ከም እንዳ ገብርኤል ናይ ኣኽርያን እንዳ ማርያምን ብብዝሒ ተዋፊሮም ከም ዘለው ህዝቢ እውን ምውፋሮም ፈሊጡ ካብ ገዛ ናብ ገዛ ይዛረበሉ ምህላውን እቲ ዝበፅሓና ሓበሬታ ጠቒሱ ህዝቢ ኣብ ልዕሊ እቲ ዝህንጠዮ ዘሎ ናይ ስርዓት ለውጢ ህግደፍ ኣብ ልዕሊ ኦርቶዶክስ ተዋህዶ ቤተ ክርስቲያን ኤርትራን ፓትርያርክ ብፁዕ ወቅዱስ ኣቡነ አንጦንዮስን ዝፈጸሞ በደልን ግፍዕታትን ዘቃልዕ ናይ ቪድዮን ድምፅን ሓበሬታ ኣብ ወፃኢ ሃገራት ብዝርከባ ማዕከናት ዜና ኤርትራ ድሕሪ ምቅልሑ ብዝፈጠረሉ ስምዒታት ተደፋፊኡ ነቲ ናይ ዓርቢ ስቕለት ናይ ጾምን ስግደትን ዕለት ናብ ተቃውሞ ከይቅይሮዩ መንግስቲ ኤርትራ ሰጊኡ ዘሎ ምስ ምዕፃው ዶባት ኤርትራን ኢትዮጵያን ኣብ ኤርትራን ናናሃረን ዝመጽእ ዘሎ ዋጋታት መግብን ሃለኽቲ ነገራትን ንምቆጻር መንግስቲ ኤርትራ ዋጋታት ጥሪት ዝውስን ምልክታ ዘርጊሑ ብምሕዳር ዞባ ማእከል ዝተዘርግሐ ምልክታ ከም ዘነጽሮ ብመሰረት ወፂኡ ዘሎ ናይ ዋጋታት ምውሳን ጥሪት ውሽጢ ሃገር ብምኽንያት ፋሲካ ክጅመር ስለ ዝኾነ ህዝቢ ነቲ ዝመጸ ዋጋታት ብምርኣይ ብመሰረት ወፂኡ ዘሎ ዋጋታት ካብ ነጋዶ ጥሪት ክዕድግን ክቆጻጸርን ዝጽውዑ بمسرت توصي زلو واغاتات بقيع كساب 350 نقفة تيل كساب 50 نقفة درهو كساب 150 نقفة نحنتك أو حدما كساب كل التنقفة كشيت زو السنيو أب كبيدنا من نواب روح السمس أنحاز بإرترا دحر تمس إيتوبيا استجمر ركب دوبات إيتوبيا دحر مخفاتو واغاتات مسرتا وهالخت نقرات بستعات أطفة واغاتات بمقرالو تزاماد عرفتيو رخيبو تسانيحو انتخونا منغستي إرترا نتنتقفتن أنحامس إيتوبيا زرقبا 4 مسمرات حدا بحدا دحر معتاو واغاتات مقبتاتن هالخت نقراتن نابزنبورو السماي كعرق جميرو الله እቲ መንግስቲ ምስ ኢትዮጵያ ዘራኸብ መስመራት ዝዓፀወሉ ምኽንያት ወግዓዊ መግለፂ እኳ እንተዘይሃበሉ ብደገፍቱ ሕጋዊ ናይ ጉምሩክን ቀረፅን መስርሕ ክሳብ ጅምር ዝብል ወረ ይጋዋሕ ምህላው ይፍለጥ ፕሬዚደንት ርእሰ ምሕዳር ሶማሊላንድ ሙሳ ቢሒ ዓብዲ ብዛዕባ ወደብ በርበራ ብዝምልከት ምስ መራሕቲ ሕቡራት ኢማራት ዓረብ ተመያይጦ نسو أبتز حلف سمون زكايدو مبصح بزعباتي مس حبرات إمارات إثيوبيان بشركة زوننو ودبر بران تستا جماعة بحرين زتوكرة سفيح ميت كم زكايدة دبلوماسيوان منشطات كاب أبو دابي أملكتهم حبرات إمارات عرب مس فدرالو منقص الصومال كي تميايت مستاكاب صومال تفنش إلى كاب شحن 909 حدن نايجز رئيسا من محدار مسرتا التركب صوماليلاند ناي ودب سمع مكيادو نحد الناس صومال زيس قرري بمبال فدرالو منقصتي تقاومو كسمع متنحو إفلاد بريزيدنت رئيس محدار صوماليلاند نا حبرات إمارات مبصح كايد أبزي أسات حدا ورحي نخال أي أوانيو حبرات إمارات عرب قدمون بزعباء أتقاقما ودب بوساسون تاقما بحرون بزملكت نميات إن بريزيدنت رئيس محدار بونتلاندون ناب أبو دابي عدما يراتو الله إذن كلتا رئيس من محدارات بهاقراوي محبرسب أفلت أصل زي رخبا كاملو ألاوي أكلا صومال زوط أراكوان تخونا بسنكزلو تاو كنتات منقص تهاجر بحد النت كترنفن أي كالن
هذه إذاعة إرنا.